እዚ ድምፂ ፖሊስ ኤርትራ እዩ። ሕጊ ንኽነግስ ኢድን ጓንትን ህዝብን ፖሊስ። ሰላም ንኽሰፍን ሕጊ ንኽነግስ ኢድን ጓንትን ህዝብን ፖሊስ። ድምፂ ፖሊስ ኤርትራ ብህዝባዊ ርክባት ፖሊስ ኤርትራ ወትሩ ሰንበት ካብ ሰዓት 10 ክሳብ 10:30 ቅድሚ ቀትሪ ዝቐርብ ኮይኑ፣ ሰሉስ ምሸት ድሕሪ ዜና ትግርኛ ኣብ ድምፂ ሓፋሽን ሬድዮ ዛራን ዝድገም መደብ እዩ። ኣብ ርሑቕን ቀረባን ብሬድዮን ሳተላይትን መደባት ድምፂ ፖሊስ ኤርትራ ምክትታል እትርከቡ ከመይ ትቕንዩ? ድምፂ ፖሊስ ኤርትራ ንሎሚ እውን ይምህሩን ይሕብሩን እዮም ዝበለቶም ትሕዝቶታት ኣዳልያ ኣላ። መደብና ክሳብ ንዛዝም ክትከታተሉና ብኣኽብሮት ዝዕድመኩም ተረኛ ኣዋሃዲ መደባት ኤርምያስ ኣስፋየ፣ ብወገን ቴክኒክ ምሳይ ዝሓብር እውን ሽሻይ ተሞልሰ እዩ። መስመር ናብ ኣንባብ ዜና ፖሊስ። ሰላም፣ ከመይ ትቕንዩ ዝኸበርኩም ተኸታተልቲ ድምፂ ፖሊስ ኤርትራ? ንሎም ሰሙን ዝተዳለወ ሰሙናዊ ዜናታት ፖሊስ ውሽጢ ሃገርን ወፃእን ሒዝናልኩም ቀሪብና ኣለና። ክሳብ ፍጻመ መደብና ምሳና ክትሓብሩ ብኽብሪ እንዳዓደምኩ ዜና ዘንበልኩም ዓወት ጣዕመ ፈለማ ኣርእስታቶም። ብዓመፅን ቅትለትን ጓል 17 ዓመት ክድለ ዝጸንሐ ጥርጡር ድሕሪ 10 ዓመት ተታሒዙ። ወዲ 17 ዓመት ብሓደጋ መኪና ህይወቱ ስኢኑ። ምፍንጃር ቦምባ ኢድ ኣብ ልዕሊ ቆልዑ ሞትን መጉዳእትን ኣኸቲሉ። ኣብ መዝገብ ፈጸምቶም ዘይተለለዩ ተመዝጊቦም ዝጸንሑ ጥርዓናት ስርቂ መዕለቢ ረኺቦም። ዕፀ ፋርስ ከተሰጋግር ዝተረኽበት ኬንያዊት ኣብ ሃገራዊ መዕርፎ ነፈርቲ ቪየትናም ተቐይዳ። ፖሊስ ጃፓን ንተጓዓዝቲ ባቡር ብስሕለት ዝቖሰለ ኣብ ትሕቲ ቁጽጽር ኣትዩ። ፖሊስ ካናዳ ኣስታት 9 ሚልዮን ዶላር ዝዋግኡ ናውቲ ሕርሻ ዝፀዓና ዓበይቲ መካይን ዝሰረቑ ጉጅለ ገበነኛታት ቀይዶም። ኣርእስታት ኢኹም ክትከታተሉ ጸኒሕኩም ክቡራት ሰማዕትና፣ ስዒቡ ዝቐርብ ዝርዝሩ። ቅድሚ 10 ዓመት ብ6 መጋቢት 2013 ኣብ ዓዲ ብግዲ ንኡስ ዞባ ላዕላይ ጋሽ ዕምባባ ኣሚና ሃብተማርያም ንዝተባህለት ጓል 17 ዓመት ትሕቲ ዕድመ ተምሃሪት ብሓይሊ ድሕሪ ምዕማፁ ቀቲልዋ ተሰዊሩ ከም ዝጸንሐ ዝተገልጸ ተኽለዝጊ ገብረ ብርሃን ዝተባህለ ወዲ 26 ዓመት ጥርጡር ኣብ ትሕቲ ቀይዲ ፖሊስ ከም ዝኣተወ ካብ መደበር ፖሊስ ተኾምቢያ ዝረኸብናዮ ሓበሬታ ኣረዲኡ። ኣዛዝቲ መደበር ፖሊስ ካፒተን በረኸ ተኽለማርያም ብዛዕባ እቲ ኣብ 2013 ዝተፈጸመ ገበን ከብርህ እንከሎ፣ ጥርጡር ነታ ኣብቲ ሽዑ ግዜ ተምሃሪት ቤት ትምህርቲ ማእከላይን ካልኣይን ደረጃን ኢዳቢ ዝነበረት ትሕቲ ዕድመ ዕንጨይቲ ክትኣሪ በረኻ ድሕሪ ምውፋራ ሃንደበት ብኽሳዳ ሓኒቑ ብሓይሊ ከም ዝተጋሰሳን ክሃድም ኣብ ዝፈተነሉ ድማ ሒዛቶ ኡይ ድሕሪ ምባላ ክሳዳ ሃሪሙ ብምቕታል ተሰዊሩ ከም ዝጸንሐ ገሊጹ። ካፒተን በራኺ ንኣተሓሕዝኡ ኣመልኪቱ ኣብ ዝሃቦ ተወሳኺ ሓበሬታ፣ ጥርጡር ን10 ዓመት ተሰዊሩ ድሕሪ ምጽናሕ ስድራ ቤት ግዳይ ብዝገበርዎ ዕቱብ ምክትታል ብ7 ሓምለ 2023 ኣብ ሰዓታት ቅድሚ ቀትሪ ኣብ ተሓቢኡሉ ዝነበረ ደንበ ብኣባላት መደበር ፖሊስ ተኾምቢያ ኣብ ትሕቲ ቁጽጽር ክኣቱ ከም ዝኸኣለ ሓቢሩ። መደበር ፖሊስ ተኾምቢያ ኣብ ዝሃቦ መብርሂ፣ ጥርጡር ኣብ መርመራ ንዝቐረበሉ ክሲ ብምንጻግ ክኽሕድ ፈቲኑ ከም ዝነበረን ኣብ መወዳእታ ግን ብገበናዊ ተግባራቱ ድሕሪ ምእማኑ ኣብ ቅድሚ ወለዱን ቤተሰቡን ይቕሬታ ከም ዝሓተተን ብምግላጽ፣ ግዜ ይንዋሕ ይሕጸር ብዘየገድስ ገበን ፈጺምካ ካብ ተሓታትነት ከተምልጥ ከም ዘይከኣል ኣገንዚቡ። ኣብ ጎደና ዓሊቴና መረብ ከባቢ መወከሲ ሆስፒታል ሓሊበት ኣስመራ ብ20 ሓምለ 2023 ብዘጋጠመ ሓደጋ መኪና ኣብ ልዕሊ ሓደ ሰብ ናይ ሞት ጉድኣት ወሪዱ። ወዲ 59 ዓመት ተኸሳሲ ሃብተ ብርሃነ በራኺ ኣብዚ ዝተጠቕሰ ዕለት ሰዓት 5:30 ድሕሪ ቀትሪ ቁጽሪ መለለይኣ ERGA4397 መኪና መሪሑ እናተጓዓዘ ብሽክለታ ተወጢሑ የምርሕ ንዝነበረ 17 ዓመት ዝዕድሚኡ ተቐማጢ ጸሎት ዝኾነ ቢንያም ዳንኤል ተስፋይ ገጭዩ ሞት ከም ዘስዓበሉ ፖሊስ ትራፊክ ዞባ ማእከል ሓቢሩ። ሓላፊ መርመራ ሓደጋ ትራፊክ ቢንያም ብርሃነ ብዛዕባ እቲ ፍጻመ ኣመልኪቱ ንድምፂ ፖሊስ ኣብ ዝሃቦ መብርሂ፣ ፈጻሚ ሓደጋ ካብ ዝጓዓዞ ዝነበረ መስመር ንየማን ክዕጸፍ ከሎ መስመር ሒዙ ይንቀሳቐስ ንዝነበረ መዋቲ ቀዳምነት ከይሃበ ብምግጫው እቲ ሳዕቤን ከም ዝተኸስተ ኣረዲኡ። ኣሽከርከርቲ ነቲ ቀዳምነት ዝግብኦ ኣስተውዒሎም ቀዳምነት ምስ ዝህቡ ክወርዶም ካብ ዝኽእል ሳዕቤናት ከድሕኖም ከም ዝኽእል ክፈልጡ ይግባእ ዝበለ እቲ ሓላፊ፣ ሕጊ ትራፊክ ብምኽባር ሃዲኦምን ተጠንቂቖምን ክጓዓዙን ኣብ ህይወትን ንብረትን ክወርዱ ንዝኽእሉ ክሳራታት ኣብ ምንካይ ተረኦም ክዕዝዙን ኣዘኻኺሩ። ሕረት ዑና ኣብ ዝተባህለ ዓዲ ንኡስ ዞባ ድባርባ ኣብ በረኻ ብዝተፈንጀረ F1 ዝዓይነቱ ቦምባ ኢድ ኣብ ልዕሊ ክልተ ቆልዑ ሞትን ኣካላዊ ስንክልናን ከም ዘስዓበ ካብ መደበር ፖሊስ ድባርባ ዝረኸብናዮ ሓበሬታ ኣረዲኡ። መሰረት ሓበሬታ፣ እዞም ግዳይ እዚ ዝተጠቕሰ ሓደጋ ዝኾኑ ቆልዑ ፍጹም ተኽለ ወልደማርያምን በረኸት ግደይ መብራህቱን ዝተባህሉ ኮይኖም፣ ክልቲኦም ነበርቲ ሕረት ዑናን ናይ መባእታ ደረጃ ተምሃሮ ምዃኖም እዩ ክፍለጥ ተኻኢሉ ዘሎ። እቲ ሓደጋ ካብ ሕረት ዑና ኣስታት 3 ኪሎ ሜትር ኣብ ዘሎ ርሕቀት ከም ዘጋጠመ ዝሓበረ ሓላፊ መርመራ ገበን መደበር ፖሊስ ድባርባ ተወልደ ተኽለማርያም፣ ግዳያት ነቲ መሬት ወዲቑ ዝረኸብዎ ቦምባ ኢድ ብእምኒ ድሕሪ ምቕጥቃጦም ብዘጋጠመ ነትጒ፣ ወዲ 13 ዓመት ፍጹም ተኽለ ክመውት እንከሎ፣ 7 ዓመት ዝዕድሚኡ በረኸት ግደይ ድማ ጸጋማይ ዓይኑ፣ ጸጋማይ ምዕጉርትን ጸጋማይ ኢዱን ከም ዝተጎድአ ኣረዲኡ። ኣብ መወዳእታ እቲ ሓላፊ መርመራ ገበን፣ ኣብ ዝተፈላለዩ ቦታታት ሃገርና ካብ ግዜ መግዛእቲ ኣትሒዞም ኣብ መሬት ዝተቐብሩን ብዝተፈላለዩ ምኽንያታት ወዲቖም ክርከቡ ዝኽእሉን ተተኮስትን ተባራዕትን ባእታታት ክህልዉ ከም ዝኽእሉ ብምግላጽ፣ ህዝቢ ከምዚ ዓይነት ተርእዮ ምስ ዘጋጥም ተቐላጢፉ ንዝምልከቶ ኣካል ክሕብርን ንደቁ ክምዕድን ተላብዩ። ካብ 2020 ክሳብ 2022 ኣብ ዝነበረ ግዜ፣ ኣብ ንኡስ ዞባ ገለብ ምምሕዳር ከባቢ ቤልታ፣ ኣብ መዝገብ ፈጸምቶም ዘይተለለዩ ተመዝጊቦም ዝጸንሑ ገበናት ስርቂ ፈጻሚኦም ከም ዝተታሕዘ ካብ መደበር ፖሊስ ገለብ ዝበጽሓና ሓበሬታ ገሊጹ። ጥርጡር 30 ዓመት ዝዕድሚኡ ሳልሕ ሙሳ ሳልሕ ዝተባህለ ኮይኑ፣ ብምትሕብባር ህዝብን ፖሊስን ኣብ ትሕቲ ቀይዲ ድሕሪ ምእታዉ ኣብ ዝሃቦ ቃል፣ ብመጀመርታ ካብ ኢብራሂም ዓብደላ ዝተባህለ ሰብ ደቂሱ ከሎ፣ ካብ ጅቡኡ 5,000 ናቕፋ ሰሪቑ ንመርዓቱ 10.9 ግራም ወርቂ ከም ዝገዝኣላን፣ ብድሕሪኡ ድማ ንመፋትሕ ማዕጾ ዝተፈላለዩ ገዛውትን መስጊድን ብምስባር፣ ገንዘብን ዝተፈላለዩ ንብረት ገዛን ይሰርቕ ምንባሩ ብምጥቃስ፣ እቲ ንብረት ኣብ ገዝኡ ክጥቀመሉ ከም ዝጸንሐ ገሊጹ። ጥርጡር ብዘይካዚ፣ ዘይሕጋዊ ዕደና ወርቂ ኣብ ዝካየደሉ ቦታ ብምኻድ፣ ካብ ሳልሕ ኣሕመድ ዝተባህለ ዜጋ መፈተሺ ወርቂ ከም ዝሰረቐ እውን እቲ ዝረኸብናዮ ሓበሬታ ወሲኹ ይጠቅስ። ኣብ መወዳእታ፣ እቲ ዝተፈላለየ ንብረት ካብ ገዝኡ ተወሲዱ ብትእዛዝ ኣኽባር ሕጊ ናብ ዋናታቱ ከም ዝምለስ ከም ዝተገብረን፣ እቲ ብገንዘብ ስርቂ ዝተገዝአ ወርቅን መፈተሺ ወርቅን ኣብቲ መደበር ብኤግዚቢት ተታሒዙ ከም ዘሎን እቲ ዝረኸብናዮ ሓበሬታ ይገልጽ። ዜናታት ፖሊስ ውሽጢ ሃገር እዮም ክትከታተሉ ጸኒሕኩም ክቡራት ሰማዕትና። ድሕሪ እዛ ሓጻር መሰጋገሪት ዜናታት ፖሊስ ወጻኢ ይስዕብ። ፖሊስ ከተማ ሆቺሚን ቪየትናም፣ 2.3 ኪሎ ግራም ዝግመት ኮኬይን ዝዓይነቱ ዕጸ ፋርስ ኣብ ቦርስኣ ሓቢኣ ናብታ ሃገር ክትኣቱ ንዝፈተነት ኬንያዊት ኣብ ኣህጉራዊ መዕርፎ ነፈርቲ ታምሳናት ከም ዝቐየዳ ኣፍሊጡ። ብመሰረት መግለጺ ማሕበራዊ መራኸቢታት ቪየትናም፣ እታ ብMMN ትጽዋዕ ጥርጥርቲ፣ ነቲ ኣስታት 27 ሚልዮን ሺሊንግ ዝትመን ዕጸ ፋርስ ኣብ ቦርስኣ ሒዛቶ ክትኣቱ ከም ዝፈተነትን ብኣባላት ጸጥታ መዕርፎ ነፈርቲ ድሕሪ ዝተገብረላ ተፍትሽ ክትተሓዝ ከም ዝኸኣለትን ተፈሊጡ። ነቲ ጉዳይ ዘጻርዩ ዘለዉ መርመርቲ ኣብ ዝሃብዎ ሓበሬታ፣ ጥርጥርቲ ቅድሚ ናብታ ሃገር ምብጽሓ፣ መዓርፎ ነፈርቲ ኣዲስ ኣበባ ኢትዮጵያን ዶሓ ቀጠርን ከም ዝሓለፈት ብምጥቃስ፣ ብመሰረት ገበናዊ ሕጊ እታ ሃገር፣ ገበናዊ ተግባራታ ካብ 20 ዓመት ማእሰርቲ ክሳብ ናይ ሞት መቕጻዕቲ ከፍርዳ ከም ዝኽእል ኣሚቶም። ቬትናም ብደረጃ ዓለም ካብተን ዝለዓለ ምስግጋር ዕጸ ፋርስ ዝረኣየለን ሃገራትን ቀንዲ መዋፈሪት ናይዚ ኣብቲ ዞባ ዝካየድ ዘይሕጋዊ ዝውውር ገንዘብን ምዃና ዝገልጹ ጸብጻባት፣ እቲ ን2300 ኪሎ ሜተር ዝዝርጋሕ ዶባታ ቀንዲ ምኽንያት ምዃኑ እዮም ዘረድኡ። ኣንጻር ዕጸ ፋርስ ዝቐንዐ ተሪር መቕጻዕቲ ከም እትኽተል እትፍለጥ ቬትናም፣ ካብ 600 ግራም ንላዕሊ ሄሮይን ወይ ኮኬይን፣ ከምኡ'ውን ካብ 2.5 ኪሎ ግራም ንላዕሊ ሜታምፌታማይን ሒዙ ንዝተረኽበ ሰብ ክሳብ ናይ ሞት መቕጻዕቲ ከም እትብይን ሰነዳት ይሕብሩ። ኣብ ምዕራባዊ ሸነኽ ጃፓን ተደኲና ኣብ እትርከብ ከተማ ኣይዙ ሚሳኖ ብባቡር ይጓዓዙ ኣብ ልዕሊ ዝነበሩ ተሳፈርቲ ብናይ ስሕለት መጥቃዕቲ ሰለስተ ሰባት ዘቑሰለ መንእሰይ ኣብ ትሕቲ ቁጽጽሩ ከም ዘእተወ ፖሊስ እታ ከተማ ኣፍሊጡ። ፖሊስ ኣብ ዝሃቦ ተወሳኺ ሓበሬታ፣ እቲ 37 ዓመት ዝዕድሚኡ ጥርጡር፣ ብዘይካቲ ብየማናይ ኢዱ ዝጨበጦ ሓደ ካራ፣ ብጸጋማይ ኢዱ እውን ክልተ ካራሩ ዓቲሩ ምንባሩ ብምጥቃስ፣ በቲ መጥቃዕቲ ካብ 20 ክሳብ 79 ዓመት ዝዕድሚኦም ሓደ መራሒ ባቡርን ክልተ ተሳፈርትን ከም ዝቖሰሉ ኣረዲኡ። ግዳያት ኣብ እዋኑ ኣብ ሆስፒታል ቅልጡፍ ሕክምናዊ ረድኤት ከም ዝተገብረሎም ዘነጸረ ፖሊስ ኣይዙ ሚሳኖ፣ እቲ መጉዳእቲ ቀሊልን ነባሪ ስንክልና ዘይፈጥርን ምዃኑ ገሊጹ። ብመሰረት ፖሊስ፣ ካብ ተሳፈርቲ ባቡር ዝተቐበሎ ናይ ርድኡና ጻውዒት፣ ኣርባዕተ ኣባላት ፖሊስ ኣብ መዓርፎ ባቡር ተረኺቦም፣ ጥርጡር ካራርኡ ኣብ ባይታ ኣንቢሩ ኢዱ ክህብ ንዝሃብዎ ትእዛዝ ነጺጉ ከሐንግድ እኳ እንተፈተነ፣ ኣብ መወዳእታ ጎነጽ ተጠቂሞም ኣብ ቀይዲ ከእትውዎ ከም ዝኸኣሉ እዩ ዝሕብር። ጥርጡር ንድርኺት ገበናዊ ተግባሩ ክገልጽ ብመርመርቲ ንዝቐረበሉ ሕቶ፣ ኣሸጊሮምኒ፣ ብስሕለት ድማ ወቒዐዮም ክብል ዘይብሩህ መልሲ ከም ዝሃበ ዝጠቐሰ ፖሊስ፣ ዘዕግብ ውጽኢት ንምርካብ መርመራ ይቕጽል ምህላዉ ሓቢሩ። ናይ መወዳእታ ዜና ፖሊስ። ፖሊስ ካናዳ ኣብ ዞባ ፒል ኣስታት 9 ሚልዮን ዶላር ዝዋገአን ትራክተራትን ኣካለን ዝኾነ ዝተፈላለዩ መሳርሒታትን ዝጸዓና መካይን ከም ዝሰረቑ ዝጠርጠሮም 15 ኣባላት ሓደ ውዱብ ጉጅለ ገበን ኣብ ትሕቲ ቀይዲ ከም ዘእተዉ ገሊጹ። ኣዛዚ ፖሊስ እቲ ዞባ ማርክ ሃይውድ ብዛዕባ እዚ ካብ ከተማ ቶሮንቶ ርሑቕ ኣብ ዘይኮነ ከባቢታት ከም ዝተፈጸመ ዝገለጾ ስርቂ ኣብ ዝሃቦ መብርሂ፣ እቲ ገበን ኣብ ስርቂ መካይን ናይ ዝነጥፉ ውዱባት ጉጅለታት ኢድ ከም ዝነበሮ ብምጥቃስ፣ ከም ውጽኢቱ ሚልዮናት ዝዋግኡ ንብረት ዝጸዓና ዓበይቲ መካይን ኣብ ዝሓጸረ እዋን ክስወራ ከም ዝኸኣላ ገሊጹ። እቲ በዓል መዚ ወሲኹ፣ እቶም ጥርጡራት ንሓጹር ናይተን ዓበይቲ ናይ ጽዕነት መካይን ብመቑረጺ ሓጺን ብምብታኽ ነተን መካይን እናሽከርከሩ ካብቲ ቦታ ክስወሩ ከም ዝኸኣሉ ሓቢሩ። ድሕሪ እቲ ፍጻመ፣ ፖሊስ ዞባ ፒል ምስ ኣኽበርቲ ጸጥታን ኣባላት ሓለዋ ዶባትን ግዝኣታት ሃልቶን ዮርክን ፖሊስ ከተማ ቶሮንቶን ተወሃሂዱ ኣብ ዘካየዶ ናይ ምልቃም ስርሒት፣ ገለ ካብቶም ጥርጡራት ኣብ መዐሸጊ መካይንን ካብ ጽርግያ ውጽእ ኢሉ ኣብ ዝርከብ ቦታታትን ኣዕሪፎም ከለዉ፣ ገሊኦም ድማ ገና ኣብ ጉዕዞ እንከለዉ ኣብ ትሕቲ ቀይዲ ክኣትዉ ከም ዝኸኣሉ ጸብጻባት ፖሊስ ኣፍሊጦም። ዜናታት ፖሊስ ኣብዚ ዛዚምና ኣለና። ክቡራት ሰማዕትና፣ ምስ ዝተረፉ መደባት ድምጺ ፖሊስ ክሓድገኩም ብወገነይ ሰላም። ጋዝ ኣብ መነባብሮ ወዲ ሰብ ዘሎ ኣገዳስነትን ጠቕምን ኣቃሊልካ ዝረአ ኣይኮነን። ጋዝ ዝመልአ ዕትሮ ኣብ ኣገባብ ኣጠቓቕምኡ ጥንቃቐ ምስ እነጉድል፣ ሳዕቤኑ ከቢድን ሓደገኛን ምዃኑ ዝድህስስ ጽሑፍ ብኤርምያስ ኣስፍሃ ተዳልዩ ኣሎ። ሽሻይ ተመልሶ ከቕርቦ እዩ። ጋዝ ኣብ መነባብሮና ዘለዎ ጠቕሚ ኣቃሊልካ ዝረአ ኣይኮነን። ንበልዖን ንሰትዮን ብስሉጥ ኣብ እንዳልወሉ እዋን ትክን ጨናን ስለ ዘይገብረልና፣ ካብ ላምባን ከሰልን ዝሓሸ እዩ። ብዘይካዚ፣ ብጠንቂ ትኪ ኣብ ናሕሲ ናይ ክሽነ ካብ ዝፍጠር ርስሓት ነጻ ስለ ዝኾነ፣ ንጽፈት ስራሕ እውን ተመራጺ እዩ። ብዘይካዚ፣ ናብ ዝኾነ ቦታ ብምንቅስቓስ ክንጥቀመሉ እንኽእል ኣዝዩ ኣገዳሲ ጸዓት እውን እዩ። ይኹን እምበር፣ ጋዝ ዝመልአ ዕትሮ ኣብ ኣገባብ ኣጠቓቕምኡ ጥንቃቐ ምስ እነጉድል፣ ሳዕቤኑ ከቢድን ሓደገኛን እዩ። ብመሰረት ሓበሬታ ኣካያዲ ስራሕ ትካል ኤሪሶክ ኢንጂነር ተኽለ ህንጻ ቦዲ፣ ጋዝ ምስ ተጠቀምና መቆጻጸሪ ከም ዝተዓጽወ ከየረጋገጽና ከፊትናዮ ምስ እንሓድርን መሳኹትን መዓጹን ኣየር ከይኣተዎ ዕጹው ምስ ዝጸንሕን ክርቢት ወይ እውን መብራህቲ ኣብ እንሽርጥጠሉን ንውልዓሉን ግዜ፣ እቲ ክልሑኽ ዝሓደረ ጋዝ ነትጒ ፈጢሩ ንብረት ከዕኑን ህይወት ከጥፍእን ዘሎ ተኽእሎ ኣዝዩ ልዑል እዩ። ጸብጻባት መደበር ፖሊስ ከም ዝሕብርዎ፣ ካብ ዝሓለፈ ጥቅምቲ ዓመት 2022 ክሳብ ወርሒ ጉንበት ናይ ዓመት 2023 ኣብ ዘለዋ ሸሞንተ ኣዋርሕ፣ ሓሙሽተ ፍጻመታት ነትጉን ባርዕን ዕትሮ ጋዝ ኣጋጢሙ። ከም ሳዕቤኑ ድማ ኣብ ህይወት ሰባት ቀሊልን ከቢድን ጉድኣት፣ ኣብ ንብረት ከኣ ዕንወት ኣኸቲሉ። ገለ ካብቶም ዘጋጠሙ ፍጻመታት ምስ እንምልከት፣ ብ9 ሕዳር ምሸት ወይዘሮ ንግስቲ ከተማ ተሰማ ጋዝ ክትውልዕ ክርቢት ምስ ሸርጠጠት፣ ብዝተፈጥረ ነትጉን ባርዕን ኣብ መንበሪ ቤታን ጎረቤታን ዝነበረ 224,000 ናቕፋ ዝግመት ዝተፈላለየ ንብረት ክዓኑ ከሎ፣ በቲ ዘጋጠመ ቃጸሎ ድማ ቀሊል ኣካላዊ ጉድኣት ወሪድዋ። ብ24 ጥቅምቲ ኣብ ከባቢ ገዛ ባንዳ ጥልያን ኣብ ሓደ መንበሪ ቤት ብዝነተጎ ዕትሮ ጋዝ 95,000 ናቕፋ ዝግመት ንብረት ክልተ ገዛውቲ ዓንዩ። ብዘይካዚ ብተመሳሳሊ ፍጻመታት ብ17 ታሕሳስ 2022 ኣብ ኣስመራ ገጀረት ዋጋ 2,000 ናቕፋ ንብረት ገዛ፣ ብ17 መጋቢት 2023 እውን ኣብ ማይ ጭሆት ኣስመራ ዋጋ 50,000 ናቕፋ ዝግመት ዝተፈላለየ ንብረት ተቓጺሉ። ብ2 ጉንበት 2023 ድማ ኣብ ዓዲ ቀይሕ ኣብ መንበሪ ቤት ዕትሮ ጋዝ ልሒኹ ብምሕዳሩ ዋና ገዛ ክርቢት ምስ ሸርጠጠት 450,000 ናቕፋ ዝግመት ንብረት ክቃጸል ከሎ ኣብ ነብሳ ከኣ ቀሊል ጉድኣት ወሪዱ። እሞ ኸ ደኣ ብነትጒ ጋዝ ዝፍጠር ሓደጋታት ሳዕቤኑ ከቢድ ካብ ኮነ፣ ንምክልኻሉ ጋዝ ምስ ተጠቀምና መቆጻጸሪ ከም ዝተዓጸወ ከነረጋግጽ የድሊ። ላሕኹ ጋዝ ምስ ዝሽትተና እውን ቅድሚ ክርቢት ምሽርጣጥና ወይ ኤሌክትሪክ ምውላዕና ናይቲ ክፍሊ መሳኹቲ ከፊትና እኹል ኣየር ከም ዝኣቱ ክንገብር ይግባእ። ዕትሮ ጋዝ ይነፍስ እዩ ወይ ይነፍስ ኣሎ ኢልካ ኣብ ናይ መቆጻጸሪ ወይ ሬጉሌተር ክርቢት ይኹን ሳሙና ምውታፍ እውን ንሓደጋ ስለ ዘቃልዕ ምጥንቃቕ የድሊ። ካልእ ዝበዝሕ ናይቶም ዓታሩ ጋዝ ከካፍሉ ዝተፈቕደሎም ወነንቲ ወይ ተኻረይቲ ዓታሩ ዘቐምጥሉ መኻዚኖ ኣብ ማእከል ህዝቢ ዝነብርሉ ቦታታት ኣብ ርእሲ ምዃኑ፣ እቲ ዓታሩ ዝጥቀምሉ ክፍሊ እውን ኣየር ክኣትዎ ዘይክእልን ብጨና ናይ ጋዝ ዝተበከለን ኮይኑ ትረኽቦ። ኣብ ከምዚ ኩነት ዝኾነ ንጣር ናይ ሓዊ ይኹን ናይ ሽጋራ ኣብ ከባቢኡ ምስ ዝድርበ ወይ ምስ ዝተክኽ፣ ኣብቲ ከባቢ ኣብ ልዕሊ ዝርከብ ህዝቢ ዘጋጥም ሓደጋ ክብደቱ ንምግማት ኣየጸግምን። ስለዚ ውሕስነቱ ኣብ ዝተረጋገጸ ቦታ ክኸውን ተመራጺ እዩ። እንተዘይተኻኢሉ ግና እቲ ክፍሊ እኹል ኣየር ዝኣትዎ ምዃኑ ክነረጋግጽ ይግባእ። እምበኣርከስ ካብዚ ሓሓሊፉ ዘጋጥም ዘሎ ሓደጋታት ነትጒ ዑትረ-ጋዝን ብእኡ ዝፍጠር ዘይተደለዩ ሳዕቤናትን ንምድሓን ቅድም ቀዳድም ሸለልትነት ኣወጊድና ኣጠቓቕማና ብኣፍልጦን ጥንቃቐን ክኸውን፣ ንኣሽቱ ደቅና ድማ ጋዝ ኣብ ምውላዕን ምጥፋእን ክገብርዎም ዘለዎም ጥንቃቐታት ምስትምሃር ንዘጋጥም ነትጉን ባርዕን ኣብ ምክልኻል ድሕነት ኣብ ምሕላውን ኣገዳሲ ምዃኑ ምግንዛብ የድሊ። ምስዚ ምስ ዝተሓሓዝ እውን ኤሪስቶክ ዝዓይነቱ ዑትረ-ጋዝ መኣስ ከም ዝተሰርሐ ዝሕብር ዓመተ ምህረትን መለለዪ ቁጽርን ዝተጻሕፎ ስለ ዝኾነ፣ ዑትረ-ጋዝ ተሰሪቑና ብምባል ኣብ መደበር ፖሊስ ከነመልክት ከለና፣ ኣብ ወረቐት ምልክታና ነቲ መለለዪ ኣሃዛት ብግቡእ ከነስፍሮ ይግባእ። ምኽንያቱ ፖሊስ ንኮርፖሬሽን ፐትሮልዩም ኤርትራ ብምውካስ ሰራቒ ክቕየድን ንብረት ስርቂ ብኤግዚቢት ክተሓዝን ስለ ዝኽእል። ክቡራት ሰማዕትና፣ ህዝቢ ኤርትራ ብጻዕሩ ዝነብር፣ ዘይናቱ ዘይደሊ፣ ተሓጋጊዙ ዝነብርን ንገበንን ገበነኛታትን ዝጽይን ህዝቢ እዩ። ስለ ዝኾነ ድማ እዩ ካብ ሽማግለታት ኣትሒዝካ ክሳብ ህጻናት ጠፊኡ ወይ ወዲቑ ዝረኸቦ ገንዘብ ይኹን ንብረት ናብ ፖሊስ ናይ ምርካብ ባህሊ ካብ ግዜ ናብ ግዜ ድምቀቱ እናወሰኸ ክኸይድ ጸኒሑ ኣሎ። ተስፊት ገብረሚካኤል ሰናይ ተግባር ብዝምልከት ምስ ኣረከብቲ፣ ወላዲ ዋና ገንዘብን ሓላፊ ምክልኻል ገበን ፖሊስ ዞባ ማእከልን ኣዛዚ ቀዳማይ መደበር ፖሊስን ዘካየዶ ቃለ መሕትት ቀጺሉ ኣብ መደብ ምክልኻል ገበን ዝቐርብ መደብና እዩ። ሰናይ ምክትታል። ዝኾነ ሕብረተሰብ መለለይኡ ዝኾነ ክብርታት ኣለዎ። እቶም ክብርታት ድማ ኣብ ኣዘራርብኡ፣ ኣለባብስኡ፣ ኣበላልዕኡ ኮታስ ኣብ ዕለታዊ መነባብርኡ ደሚቖም ይንጸባረቑ። ገለ ክብርታት ካብ ውሉድ ወለዶ እናተሰጋገሩ ተዓቂቦም ክነብሩ ከለዉ፣ ገለ ድማ ብባዕዳዊ ባህሊ ተበሪዞም ነበረያ ነበረ ክኾኑ ይረኣዩ። ንሕና ኤርትራውያን ድማ ከም ኩሉ ሕብረተሰባት መለለይና ዝኾኑ ኣዝዮም ብዙሓት ክብርታት ኣለዉና። እዞም ክብርታት እዚኣቶም ከኣ ካብን ናብን ወለዶታት እናተሰጋገሩ ዝቕጽሉ ዘለዉ እዮም። ገለ ካብኦም ዘይናትካ ዘይምድላይ፣ ይውሓድ ይብዛሕ ብእትረኽቦ ኣታዊ ወይ ብጻማ ጻዕርኻ ምንባርን፣ ወዲቑ ዝጸንሓካ ንብረት ይኹን ገንዘብ ናብ ዋንኡ ከም ዝበጽሕ ምግባርን እቶም ጉሉሓት መርኣያታት እዮም። ኣብ ዝበዝሓ ሃገራት ምዕራብ፣ ዋላ እውን ሃገራት ኣፍሪቃ፣ ወዲቑ ዝጸንሐ ንብረት ይኹን ገንዘብ ናብ ዝምልከቶ ኣካል ምስ ዝበጽሕ፣ ሓደ ብርቂ ነገር ከም ዝተፈጸመ እዩ ዝሕሰብ። ኣብ ሃገርና ግን፣ ካብቲ ዝነኣሰ ቆልዓ ክሳብ ዝሸምገሉ ኣቦታትን ኣዴታትን ዓለምን መራሕቲ ሃይማኖትን ዝስዕብዎ ቅዱስ ተግባር እዩ። ክቡራትን ክቡራን ሰማዕቲ ድምጺ ፖሊስ ኤርትራ፣ ኣብ ዝሓለፈ መደብና ኣብ ዜና ከም ዝተኸታተልኩሞ፣ ብ16 ሓምለ 2023 መንእሰያት ቤትኤል ወልደገብርኤል፣ ዘቢብ መሓሪ፣ ከምኡውን ሰላም ሱልጣን ዝተባህላ መንእሰያት ኣብ ዝሰርሓሉ ትካል ባር 1 መስከረም ማለት ባር ኡጎ ወዲቑ ዝረኸብኦ 757 ዶላር ኣሜሪካ፣ 120 ብር፣ ከምኡውን ዝተፈላለዩ ሰነዳት ዝሓዘ ፖርቶፊልዮ ናብ ቀዳማይ መደበር ፖሊስ ኣረኪበን። ኣብቲ ፖርቶፊልዮ ብዝጸንሐ መገሺ ሰነድ ክፍሊ ኢሚግሬሽንን ዜግነትን መሰረት ብምግባር ድሕሪ ዝተኻየደ ምጽራይ ድማ፣ ዋና ጥፉእ ገንዘብን ሰነዳትን ካብ ወጻኢ ዝመጸን ግዜኡ ኣኣኪሉ ናብ ዝመጸሉ ሃገር ዝተመልሰን ምዃኑ ድሕሪ ምርግጋጹ፣ ወላዲኡ ኣብ ክንዲ ውላዶም ብምዃን ከም ዝርከብዎ ተገይሩ። ብዛዕባ እዚ ኣመልኪትና ምስ ኣዛዚ እቲ መደበር ፖሊስ፣ ኣረከብቲ፣ ወኪል ጥፉእ ገንዘብን ሰነዳትን ከምኡውን ሓላፊ ምክልኻል ገበን ዞባ ማእከልን ዘካየድናዮ ቃለ መሕተት ስዒቡ ክቐርብ እዩ። ፈለማ፣ ኣዛዚ ቀዳማይ መደበር ፖሊስ ዞባ ማእከል ብኸምዚ ዝስዕብ ገሊጽዎ ኣሎ። ኣዛዚ ቀዳማይ መደበር ፖሊስ ጠለንታ ሃይለ ሃብተ ይበሃል። ብዕለት 16 ወርሒ 7 2023 ሰለስተ መንእሰያት ሰላም ስልጣን ጓል 23 ዓመት፣ ቤትኤል ወልደገብርኤል ጓል 20 ዓመት፣ ዘቢብ መሓሪ ጓል 22 ዓመት ካብ ማእከል ከተማ ከባቢ ባር ኡጎ ሓንቲ ገንዘብ ዝሓዘት ቦርቶፊልዮ ረኺብና ክብላ ከረክባ መጺአናና። ኣብ ውሽጢ እዛ ቦርቶፊልዮ 757 ዶላር ኣሜሪካ፣ 120 ብር ኢትዮጵያ፣ ሰለስተ ከኣ ሰነዳት ናይቲ ዋና ንብረት ናይ ዳንኤል ወልደንሳኤ ህዳድ ዝብል ኣብ ውሽጣ ስለ ዝጸናሕና፣ ነዘን መንእሰያት ደቅና ተቐቢልና ነቲ ዋና ንብረት ንምርካብ ብመሰረት ናይ መንነትን ናይ 7 ዓመት ፍቓድ ናይ ምንባር ናብ ክፍሊ ኢሚግሬሽን ዜግነትን ማእከላይ ቤት ጽሕፈት ብምኻድ መንነት ናይዚ ክንረክብ ወይ ባዕሉ ወይ ናይ ቤተሰቡ ኣድራሻ ንምርካብ ፈቲንና። ብኡ መሰረት ከኣ ናይ ወለዲኡ ቴሌፎን ስለ ዝጸንሓና፣ ብመሰረት እቲ ዝተረኽበ ሓበሬታ ቴሌፎን ደዊልና፣ ምስተን ሰናይ ተግባር ዝገበራ መንእሰያት ኣራኺብና፣ እቲ ትሕዝቶ ናይቲ ዝተረኽበ ንብረትን ገንዘብን ናይ ምርኻብ ስርዓት ከኣ ክንገብር ክኢልና ማለት እዩ። ስለዚ እዘን ሰናይ ተግባር ዘይናተን ዘይደልያ፣ ንኽብርታትን ባህልን ናይ ሕብረተሰብናን ሓልየን ብስነ ስርዓት ናይ መዕበየን መርኣያ እዩ። ናይ ብሓቂ ዝገበሮ እቲ ሰናይ ተግባር ኣዚና ነመስግነን። እዚ ባህሊ እዚ ወይ እዚ ክብርታት እዚ ወይ እዚ ኣገባብ እዚ ከኣ ክቕጽል ንኹሉ ዓብዪ የብሉ ንእሽተይ የብሉ። እዘን ንኣሽቱ መንእሰያት ከይሰስዓ ንዓና ከይበላ ዘይናተን ዘይደልያ ስለ ዝኾና ናይ ብሓቂ ኢና ንሕና ብስም መደበርና ፖሊስ ኤርትራ ነመስግነን። እዚ ክንብል ዝኽእል ብሕጽር ዝበለ ማለት እዩ። ሕራይ፣ ኣብዚ ሕጂ እዋን ብፍላይ ድማ ኣብዚ ቀረባ ዓመታት ብብዝሒ ትሕቲ ዕድመ ቆልዑ ጀሚርካ ክሳብ ኣቦታት ዝኣኽሉ እዮም ከምዚ ዓይነት ተግባራት ክፍጽሙ ዝረኣዩ ዘለዉ። ምስጢር ናይዚ እንታይ እዩ ትብል? እዚ ናይዘን መንእሰያት እዚአን ኣተዓባብያን ዝዓበያሉ ስድራ ቤት ዝዓበያሉ ባህልን ብጣዕሚ ኣኽቢረን እምነት ገይረን ዘይናትካ ዘይናትካኒ ዘይናተን ስለ ዘይደልያ ዝገበርኦ ክብሪ ናይቲ ሕብረተሰብ ምሕላው ክብሪ ናይቲ ኤርትራዊ መንነት ሓልየን ስነ ስርዓት ገይረን ዝኸዳ ዘለዋ መንእሰያት ምዃነን ኢና ንኣምን። እዚ ባህሊ እዚ ወይ እዚ ክብርታት እዚ ኸኣ ክዕቅብኦን ንሰናይ ተግባራት ዝያዳ ትምህርቲ ኮይኑ ንኻልኦት እሱ እየ ክብል ዝኽእል። ሰናይ ተግባር ብሃውሪ ዝፍጸም ተርእዮ ኣይኮነን። ስድራ ቤታት ኣብ ገዝአን ኣብ ምህናጽ ደቀን ብዝኽተልኦ ብሉጽ ኣልያን ካብን ናብን ወለዶታት ብዝወራረስ ክብርታትን ኣብ መስርሕ ህይወት ዝጥረ ሃብታም ባህሊ እዩ። ነዚ ኣመልኪቱ ሓላፊ ምክልኻል ገበን ፖሊስ ዞባ ማእከል ሜጀር ከሰተ ደባስ ከምዚ ይብል። ምስጢር ናይዚ መጀመርያ እቲ ሕብረተሰብ ክሳብ ሕጂ እቲ ናይ ኣቦታቱ ናይ ወለዱ ዘይናትካ ምብላዕ ነውሪ ስለ ዝኾነ ኣብ መገዲ ጸኒሑ እኳ ናብ ፖሊስ ምርካብ ሓደ ውጽኢታዊ እዩ ማለት እዩ። እዚ ባህሊ እዚ ከኣ ናብ ካልኦት ሕብረተሰብ ወይ ናብ ካልኦት መንእሰያት ክሓልፍ ዝግብኦ እዩ። እዚአን ቆልዑ እየን ዘን ኣምጺአንኦ ዘለዋ። ብልክዕ ገንዘብ ከሰስዐን ይግባእ ነይሩ። ግን እቲ ሰናይ ተግባር ካብቲ ወለደን ይኹን ካብቲ ሕብረተሰብ ዝወረስኦ ንዘይምጥፋእ ብቐጥታ ናብ መደበር ፖሊስ ሒዘንኦ ምምጻእ ዝያዳ ክምስገና ዝግበአን እዩ። እዚ ብኣጋጣሚ ኣነ ኣብቲ ዝዞርኩሉ ወይ ኣብቲ ዑደት ዝገብረሉ ዝነበርኩ ዘጋጠመ ኩነታት እዩ እምበር፣ መዓልታዊ ካብ መንእሰያትናን ካብ ዓበይትን ወይ ድማ ካብ ሕብረተሰብን ዝተፈላለዩ ጥረ ገንዘብ ይኹን ካልእ ንብረታት ናብ መደበር ፖሊስ የረክቡ። እዚ ከዓ ሓደ ቅዱስ ተግባር እዩ። ፖሊስ ካብቶም ቀንዲ ዝጉስጉሰሎም እዚኣቶም ከመይ ኢሎም ይዓብዩ፣ ከመይ ኢሎም ይህነፁ፣ ከመይ ኢሎም ይሰጋገሩ። እቶም ካልኦት ካብዚ ወፃኢ ዝካየዱ ገበናዊ ጉዳያት ከዓ ብመንፅር ናይዚ ፖሊስ ዝገብሮ ዘሎ ጎስጓስ ክሳብ ክንደይ ሓያል ምዃኑን ክሳብ ክንደይ ኣብቲ ህዝቢ ሰረት ይሕድር ኣሎን ርዱእ ነገር እዩ። ብኣንጻር እዚ ከዓ ገንዘብ ህዝቢ ክበልዑ፣ ንብረት ህዝቢ ክዘምቱ ውሑዳት እኳ እንተለዉ፣ ሕብረተሰብና ብዝያዳ ኣብዚ እዋን እዚ ኣቐዲሙ ኣተኪሩሉ ዘሎ ነዚ ሰናይ ግብሪ ስለ ዝኾነ፣ እዚ ሰናይ ግብሪ እዚ ከዓ ኣብ ኩሉ ሕብረተሰብና ኣብ ንእሽቶ ይኹን ኣብ ዓብዪ ብዘየገድስ፣ ዘይገንዘብካ ኣይገንዘብካን እዩ። ብሰማይ ሓጢኣት እዩ፣ ብምድሪ ከዓ ክውንን እዩ፣ ክእለን ከልግስን ዘለዎ እዩ ማለት እዩ። እዚ ነቲ ኣብ መንጎ ህዝብን ኣብ መንጎ ፖሊስን ዘሎ ዝምድና እውን ዝያዳ ዘሐይልን ዘትርርን ስለ ዝኾነ፣ ኩሉ ሕብረተሰብ ክደፍኣሉ፣ ይንኣስ ይዕበ፣ ዘይናትካ ኣይናትካን እዩ፣ ናብቲ ዝምልከቶ ክበጽሕ ጽቡቕ እዩ ማለት እዩ። ዋና ንብረት ጠፊኡ ኢሉ ቀቢጽዎ ከይዱ እዩ። ኣጋጣሚ ንስድርኡ ኣብዚ ከባቢ ስለ ዝነበሩ ተጸዊዖም ነዚ ሰናይ ግብሪ እዚ ክሪኡ ከለዉ ከዓ ዝያዳ ዝተባብዑን ሞራል ዝኸስቡን ስለ ዝኾኑ፣ ዝያዳ እቲ ገንዘብ ሓላል ስለ ዝኾነ ከዓ ገንዘቦም ከዓ ኣብ ዘይወድቕ ኣይወደቐን ተረኺቡ ማለት እዩ። ስለዚ ሓደ ክቡር ባህሊ እዩ። ነዚ ክቡር ባህሊ እዚ ሓዚልናዮን ሓንጊርናዮን ከነመሓላልፎ ከም ንኽእልን መልእኽተይ እግረ መገደይ እመሓላልፍ ማለት እዩ። እቲ መደበር እውን ስድራ ቤት ናይቲ ሰብ ደልዮም ላዕሊ ታሕቲ ኢሎም ብተሴሩን ብካርዱን ኣለልዮም እቲ ገንዘብ ልክዕ ናብ ዋንኡ ክበጽሕ ዝገበሮ ጻዕሪ ከዓ ክምስገን ይግብኦም። ኣረከብትን ወኪል ጥፉእ ገንዘብን ሰነዳትን ድማ ነቲ ዝነበረ ኩነታት ብኸምዚ ዝስዕብ ይገልጽዎ። ቤቴል ወልደገብርኤል ይበሃል። ገዛውተይ ከዓ ገዛ ማዳ ሓበሻ። ሕራይ፣ እዚ ገንዘብ ኣብ ከመይ ኩነታት ኢኽን ረኺብክንኦ? ኣብ ስራሕ እዩ እንዳለዓልና ከለና ተቐርቂሩ ብዝያዳ ጸኒሕና፣ ምስ ሰሓብናዮስ ኣብኡ ጸኒሕና። ንሕና ኸዓ ምስ ረኣናዮ ማለት እቲ ዘይናትካ ኣይናትካን እዩ። ኣብኣ ከለና እንዳቆሽና ከይድና ጸኒሐ ማለት እዩ። ንዑ ኸዓ ብዓቢኡ እንኳዕ ረኸብዎ። እቲ ዝረኸብክንኦ ኩነታት መዓስ ነይሩ? መዓስ ኢኽን ከ ናብዚ መደበር ኣምጺኽንኦ? ዕለት 16 ነይሩ። ሻዕ ኣብኣ ከለና ምንቃት ማለት እቲ ቴሌፎን ገለ ተረኺብና ኢናስ ከፊትናያ። ሰልዲ ገለ ምስ ረኣና ኣብኣ ከለና በጺሕና ሻዕ። ካብ ምንታይ ተበጊስክን ኢኽን ናብዚ መደበር ኣምጺእክንኦ? ዝደረኸክን ምኽንያት እንታይ እዩ ነይሩ? ዘይናትካስ ኣይናትካን እዩ። ንዓ እንታይ እሞ ክገብረልና እዩ ዘይናትና ዘይረኸብናሉሲ፣ ከምኡ ኢልና ኣምጺእናዮ ብዓቢኡ ኸዓ ንዑ መንቀሳቐሲኡ፣ እቲ ቡኩ ኸዓ ኩሉ ነገሩሲ ንዓ ኣምጺእናሉ። ዘመሓላልፎ መልእኽቲ ከዓኒ ረኺብካ ንመደበር ፖሊስ ምርካብ ማለት ዘይረሃጽካሉስ ኣይረሃጽካሉን፣ ዘይገንዘብካ ኣይገንዘብካን፣ ማለት ሒዝካ ኣይጠፍእ። ሽመይ ዘቢብ መሓሪ ይበሃል። ኣድራሻይ ዓዲ ጓዕዳድ። ብዕለት 16 ናይ ንግሆ እንዳለዓልና ከለና ገዛ ኣብ ትሕቲ ሴዳ ተሰቒጡ ጸኒሕና። ኣብኣ ከለና ርኢናያ ናብ እምበር ቴሌፎን ገለ ይነበሮ ናብ ፖሊስ ንብጻሕያ ኢልና ሰለስቴና ምስዘን ብጾተይ ተሓባቢርና ናብ ፖሊስ ኣብጺሕናያ። ማለትሲ ዘይገንዘብካ ኣይገንዘብካን እዩ፣ ዘይናሃናስ እንታይ እሞ ክገብረና እዩ። ካብቲ ክቡር ባህልታትና ኸኣ ዘይገንዘብካ ደይምልዓል። በዚ መሰረት ከኣ ፖሊስ ጽቡቕ ረኺቦሞ ኣለዉ። ብዓቢኡ ንዕኡ እንኳዕ ረኸብዎ፣ ንዕኡ እንኳዕ በቲ ዝገበርዎ ጻዕሪ ክብሪ ምስጋናን። ማለትሲ ደይገንዘብካስ ወላ ሓንቲ እንታይ እሞ ክገብረልና እዩ። ዘይረሃጽካሉ ገንዘብ ደይናትካ ኣይናትካን እዩ። እዚ ኸኣ ካብቶም ቀዳሞት የሕዋትናን ኣቦታትናን ካብኦም ዝረኸብናዮ መሰረት ብሶም ዝመሃሩና፣ እሶም ዘጽንሑልና ክቡር ባህልታት እዩ። ብዓቢኡ ኸኣ እንኳዕ እቲ ገንዘቡ ኸኣ ተረኸበሉ ሰብ የቐንየልና ኸኣ። ሕጂ ኣብ መወዳእታ ተመሓላልፍዮ መልእኽቲ ናብ ከማኹን መንእሰያት ይኹኑ ቆልዑ ይኹኑ ናብቲ ሕብረተሰብ ብሓፈሻ? ዘይገንዘብካስ ኣይገንዘብካን ድዩ፣ ዝኾነ ብገንዘብ ይኹን ብካልእ ንብረት ይኹን ወሊቑ ዝጸንሓካ ንብረትሲ ናብ መደበር ፖሊስ ንኸብጽሕዎ ንመንእሰያት ኤርትራ የመሓላልፍ። ምሉእ ስመይ ሰላም ስልጣን እበሃል። ምምሕዳረይ ጸሎት፣ ንሰርሐሉ ቦታ ኣድራሻ ኸኣ ባር 1 መስከረም እዩ። ኣብ ገዛ እንዳለዓልና ከለና ሰንበት ናይ ንግሆ ዕለት 16 ምስ ረኸብናዮ ቀጥታ ማለት እዩ ሽዑ ነብጽሓያ ተባሂልና ኣብጺሕናዮ። ስለዚ ናትና ናይ ስድራና ዝጸንሐ እንታይ ይበሃል እዩ። ንብጻሕ ነብጽሓያ ተባሂልና ምስዘን ኣሕዋተይ ሰለስቴና ኮይና ኸኣ ኣብጺሕናዮ። ኣብኣ ረኪብናዮ መጺና። ብዓቢኡ ንዑ እንቋዕ ፈጠረሉ። ብዝገበርዎ ነገር ነዞም መደበር ፖሊስ ከኣ ናቶም ጻማ እዩ ጻዕሪ እዩ ማለት እዩ። ሕጂ እቲ ገንዘብ ናብ ዋንኡ ተረኪቡ ኣሎ። እዚ ክንረኽቦ ኢና ዝብል ትጽቢት ነይርክን ዶ ክትመጻ ከለኽን ካብ መጀመርታ? እወ፣ ምኽንያቱ መንቀሳቐሲ ናይ 7 ዓመት ስለ ዝነበሮ፣ ሹር ኮይነ ኣብዚ ተዘይተረኸበሲ ኣብ ኢሚግሬሽን ከይዶም ክረኽብዎ እዮም ኢልና። ዋላ ንሱ ተዘይረኸበ ከም ዝረኸብዎ ቤተሰቡ ገለ ስለ ዘለዉ ክረኽብዎም ኢልና ሹር ኮይና ኢና መጺና። ሕጂ በቲ ናይ ስርዓት ናይ ፖሊስ መሰረት 10 ሚእታዊት ናባኽን ተዋሂብክን ኣሎ ገንዘብ ክወሃበና እዩ ዝብል ትጽቢት ሒዝክን ዶ መጺኽን ነይርክን? እዋይ፣ ገርመካ ዋላ ሓንቲ ኣይሓሰብናዮን ኔርና። ጥራሕ ስለ ዝረኸብናዮ ፈለማ ሰንቢድና ኢና። እንታይ ደኣ ገለ ኢልና ፈቲሽናዮ ኢና እውን ታሴራ እዚ ቁጽሪ ቴሌፎን ተረኸብናሉ ኢልና። ቅድሚ ሕጂ እውን ከምዚ ጓኒፍና ኣይፈልጥን። ሰለስቴና በጋጣምስ ረኺብናዮ ኣይንፈልጥን ኢና። ኣብዚ ምስ ኣምጻእናዮ ኢና ተነጊርና እቲ ሕጊ። ንረክብ ገለ ኢልናስ ኣይሓሰብናዮን። ዘይረሃጽካሉሲ ለኪምካ ይጠፍእ። እንዴ ናትካ ኣይናትካን እዩ። ዝረሃጽካሉ እዩ በረኸት ወላ ደለዎ። እዚ ኸኣ ንኹሉ ህዝቢ ኤርትራስ ከምኡ እዩ ዝጸንሓና ኢና ጌርና። ንኹሉ መንእሰይ ከኣ ከምኡ ማለት እዩ። መጀመርታ ሽምኩም? ወልደትንሳኤ ሕዳድ። እዚ ገንዘብ ናይ ወድኹም ጠፊኡ ነይሩ፣ ኣጋጣሚ ረኺበን ኣምጺኦንኦ ኣለዋ። ሕጂ እንታይ ይስምዓኩም ንዓኹም? ሓጎስ፣ ዕድመን ጥዕናን ሃበን፣ ሓሳብ ልበን ይምልኣለን፣ ብዝወፈሮ ብደሓን ንገዘአን ይእተዋ፣ ዕዞ ሃበን ዘን ደቀይ፣ ሲሳየን ይፍጠረለን። ካልእ ምስ ባህልን ናይቲ ሕብረተሰብ ተሓሒዝኩም እዚ ሰናይ ተግባር ብኸመይ ትገልጽዎ? እቶም ቀዳሞት ኣቦታትና፣ ኣባሓጎታትና ግብሪ ሰላም ክገብሩ፣ ዕርቅን ሰላም ክገብሩን፣ ንሳተን ከኣ ኣሰር ናይ ኣቦታተን ኣሰር ናይ ኣባሓጎታተን ሒዘን ነቲ ገንዘብ ረኺበን ኣብ ሰናይ ምግባረን ጽቡቕ ትምኒት እዩ። ዕድመን ጥዕናን ይሃበን ዘን ደቀይ። መወዳእታ ተመሓላልፍዎ መልእኽቲ እንተሎ ከኣ ናብቲ ሕብረተሰብ፣ ናብ መንእሰያት? እዞም መንእሰያት ከኣ ከምዚኣ ገይሮም፣ ከምዚ ገይሮም ኣሕዋቶም ገይሮም ዘለዋ፣ ንሳቶም ከኣ ኣሰሮም ክስዕቡ ኣለዎም። ብምሉእና ሰላምን ምኽርን የውርደልና። ኣብ መደምደምታ፣ ንጥፉእ ገንዘብን ንብረትን ብዝምልከት ብፖሊስ ዝወጸ መምርሒ ከም ዘነጽሮ፣ ካብ ነፍሲ ወከፍ ንፖሊስ ዝተረከበ ገንዘብ ይኹን ንብረት፣ ዋና ንኣረካቢ ወይ ኣረከብቲ 10 ሚእታዊት ክህብ ዝድንግግ እዩ። ብመሰረት መምርሒ ድማዩ እቲ ናይ ምርኽኻብ ስነ ስርዓት ብክልተኣዊ ምምስጋን ተፈጺሙ። ካብዚ ቀጺልና ግጥሚ ኢና ክነቕርብ። ንሎሚ ብኣዛዚ ንቑጣ ሳልሳይ መደበር ፖሊስ ዞባ ማእከል ገብረእግዚኣብሄር ሃብቱ ህዝበይ ድጉል ሓዊ ብዝብል ኣርእስቲ ንዘዳለዋ ግጥሚ ድሕሪ እዛ መሰጋገሪት ሙዚቃ ሒዘልኩም ክቐርብ። ሓዊ ክነሱ ቃልቃል ዝብል ጓህሪ፣ ብንዳዱ ዝቕበር ኣብ ማዕሞቕ ምድሪ፣ ኢዱ ዝቕርስም ንጠንቃም ጻሕታሪ፣ ንስእሉ ዝመስል ዘይቀያየር ሕብሪ፣ ሓቢሩ ዝነብር ብስኒት ብፍቕሪ፣ ሃብታም ብተፈጥሮ ብመሬት ብባሕሪ፣ ብኸምዚ ይምሰል እዚ ህዝበይ ብሪ። ኣብ ስዉር ይዓቑሮ ንውሽጣዊ ሓይሉ፣ ኣብ ስራሕ ይሓድር ኣብ ስራሕ ውዒሉ፣ ዓያሹ ይንዕቅዎ ደፋእፋእ ምባሉ፣ ኣብ ማእከል ኮይኑ ንወሰን ዝሕሉ፣ ዘይዝንግዕ ዘይስንብድ ዝመልአ ዓቕሉ፣ ወልደፍደፍ ዘይብል ዘይዓጽፍ ቃሉ፣ ሓደ ከሎ ቁጽሩ ክንዲ ሽሕ ኣኺሉ። ዕድል እዩ ዕድል ኤርትራዊ ምዃን፣ ሓንቲ ቃልና ሃገር ርሑቕን ቀረባን፣ ቦታ ኣይንህብን ንቑርዲድ ንትዃን፣ ብውሽጦም ኣሚኖም ሓፊሮም ብልሳን፣ ክእስሩና ፈቲኖም በቲኽናዮ ምራን፣ ምእራም ኣብዮም ናይ መዋእል ሽሕጣን፣ ሞቶምሲ ቀሪቡ'ዩ ከይፈጸሙ ቁርባን። ተወከሲ ዓለም ካብ ሓቀኛ ለባም፣ ክንዲ ዝወጻእና ካብ ረድኤት ምልቃም፣ መሊእና ሓይኽና ካብ ስኒ ምሕርቃም፣ ዱልዱል ሓጺን ኮይንና ዘይብልና ዝለሓም፣ ብሓድነት ስምረት ንዕቅቦ ሰላም፣ ብጀካ ብጻዕሪ ዘይንኣምን ምሕላም፣ ራህዋና ተጋሂዱ'ዩ ዋጋ ናይ ምጽማም። ፍርቂ ሰዓት ዝጸንሐ መደብና ኣብዚ ዛዚምና ኣለና። ምሳና ብምጽናሕኩም ብስም ኩሎም መሳርሕተይ የመስግን። ዝመጽእ ሰሙን ብዝተፈለየ ትሕዝቶታት ክንራኸብ ኢና። ክሳብ ሽዑ ሰላምን ጥዕናን ኣብ ዘዘለናዮ ብምምናይ ንሰናበተኩም። ኣዳለውትን ኣቕረብትን ካፕቴን ብርሃነ ዘካርያስ፣ ኤርምያስ ኣስፋ፣ ተስፊት ገብረሚካኤል፣ ሽሻይ ተመልሶ፣ ሙሴ ኪዳነ፣ ዓወት ጣዕመን ኣቤል ኣብርሃምን ኢና። ሰናይ ቅነ። ንኽብሪ ናይ ፖሊስ፣ ህላዌ ናይ ፖሊስ፣ ንድሕነት ናይ ፖሊስ፣ ፖሊስ፣ ፖሊስ። ንኽብሪ